አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩን ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሰበ ሰዓት እዚኣ እትቐውም እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዕኡ ይኹኖ። ከምኡውን ነታርርህተ ሊና ቅድስተ ቅዱሳን ንጽህተ ንጹሃን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሕያ። ከምኡውን ንኹሎም ቅዱሳና እግዚአብሔር አምላኽና ብዝሃቦም ቃል ኪዳን ብዝሃቦም ክብሪ ከከም መዓርጎም ክብርን ምስጋናን ንዘለዓለም ንዕኦም ይኹን አሜን። 10 ሚያዝያ ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቕ ንዓለም ይዝነብር አሜን። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። 10 ሚያዝያ እንኳዕ ናብ ናይ ኣባ ይስሐቅ ናይ ዕረፍቶም በዓል ብሰላም ኣብጽሐና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣባ ይስሐቅ ጻድቅ እዞም ጻድቅ ኣቦ ግብፃዊ ኮይኖም ዝነበሩሉ እዋን 50 ክፍለ ዘመን እዩ። ኣብቲ ግዜ በዓል ዝና ካብ ዝነበሩ ካብ ዓቢ ዓባ እብሎ ቅዱስ እብሎይ ተምሃሩ። ትምህርቲ ጥራይ ዘይኮነ ግን ን25 ዓመታት ብዘይ ትህኪት ብርድእና ኣገልጊሎም እዮም። ኣብዞም ዓመታት ከዓ ትሕርምትን ተጋድሎን ጸሎትን ትምህርቲ ቅድስናን ካልኦት ኣገደስቲ መንፈሳዊ ስንቅታት ተነቑ። ብተኣዛዝነቶም ድማ ኣብ ምድሪ ንኣበው ኣብ ሰማያት ድማ ንእግዚአብሔር ኣሐጐሱ። በዚ ድማ ካብ እግዚአብሔር ጸጋ ካብ ኣበው ድማ ምርቓ ረኸቡ። ኣባ እብሎ ጊዜኦም ኣኺሉ ኣብ ዝዓረፍሉ ኣባ ይስሐቅ በዓቶም ፈልዮም ብደንቢ ክጋደሉ ጀመሩ። ኣምላኾም ንምስማርን ብቅድስና ንምምላእን ናይ ኣርምሞ ሰብ ኮኑ። ኣብቲ ዝግብኦ ጊዜ እንተዘይኮይኑ ኣይዛረቡን ነበሩ፣ መልሲ ኣይህቡን። ስለምንታይ እንክበሃሉ ድማ ንኹሉ ጊዜን ቦታን ኣለዎ። ሰብ ከንቱን ዘይጠቅምን ብምዝራቡ ካብ ጸጋ እግዚአብሔር እዩ ዝርሕቕ ይብሉ ነበሩ። ኣባ ይስሐቅ ናይ ክርስቶስ መድኃኒትና ሕማማት ብምዝካር የልቅሱን ይነብዑን ነበሩ። ቅዳሴ ክቐድሱ ከለዉ ኣእዳዎም ናይ ህዋሊት ተኣሲሩ ነበረ። እዞም ቅዱስ ኣቦ ብኸምዚ እንዳነበሩ ብጽቡቕ እርግና ዘዕረፍሉ በዚ ሎማዓንቲ 10 ሚያዝያ እዩ። በረኸቶም ይሕደረና። ኣምላኪ ቅዱሳን ካብ በረከቶም ኣይፈለየና ይኽፈለና። በረኸቶም ጸሎቶም ድማ ምስኩላትና ይኹን አሜን። ወርሓዊ በዓል ናይ ቅዱስ መስቀልና እዩ። ብመስቀሉ ይሕፀረና ብመስቀሉ ይባረኸና አሜን። ሚያዝያ ዕለት 10 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ኣባ ይስሐቅ ገዳማዊ የታላቁ እብለይ ደቀ መዝሙር፣ ኣባ ገብርኤል ሊቀ ጳጳሳት። ወርሓዊ በዓላት ድማ ቅዱስ ናትናኤል ሐዋርያ፣ ቅዱስ ኒቆላዎስ ዘሃገረ ሜራ፣ ቅዱስ ቆስጠንጢኖስ ጻድቅ ንጉስ፣ አቡነ መልክዓ ክርስቶስ፣ ቅዱስ ያዕቆብ ሐዋርያ ወልደ እልፍዮስ፣ ቅድስቲ ኢለኒ ንግሥት፣ ቅዱስ ዕፀ መስቀል አሜን። ካብ ይሁዳ ኣገልጋሊ ኢየሱስ ክርስቶስን ሓዊ ያዕቆብን ካብቶም ጽዋዓት ብእግዚአብሔር ኣቦ ፍቁራትን ብጎይታናን ኣምላኽናን መድኃኒናን ኢየሱስ ክርስቶስ ዝተሓለውን ምሕረትን ሰላምን ፍቕርን ይብዛሓልኩም። አንቱም ፍቁራተይ ብዛዕባ እታ ናይ ኩላትና ዝኾነት ድሕነት ክጽሕፈልኩም ሃረርታ ነይሩኒ። ሕጂ ግና በታ ሓንሳእ ንሓዋሩ
ንቅዱሳን ዝተውሃበት እምነት ክትጋደሉ ጽሒፈ ክመኽረኩም ናይ ግዲ ኾነኒ ኣሎ። ይሁዳ ምዕራፍ 1 ካብ ፍቕዲ 1 ክሳብ 3 ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ጸጋ መስቀል ጎይታናን አምላኽናን ኢየሱስ ክርስቶስ ምስ ኩላትና ይኹን። ብመስቀሉ ሰላም ይሃበና፣ ብመስቀሉ ይፈውሰና፣ ብመስቀሉ ዕርቅን ሰላምን ፍቕርን በረኸትን የወርደልና። ቀዳማይ ቆሮንጦስ ምዕራፍ 1 ፍቕዲ 18 ክሳብ 19 ድማ ጠቢብ ጠቢባን ከጥፍ እየ ምስትውዓል እቶም ኣስተውዓልቲ እውን ከፈርስ እየ ዝብል ጽሑፍ እዩ እሞ ቃል መስቀል ነቶም ዝጠፍኡ ዕሽነት እዩ። ንዓና ንንድሕን ግና ሓይሊ ኣምላኽና እዩ። ብርሃን ዓለም ቅዱስ ጳውሎስ መስቀሉ ተመርኪስና ንመንግስቱ ክንወርሰሉ ጊዜ ሰዓትን ይውፃልና። ርሑስ ቅንያት ፋሲጋን በዓል 50 ይግበረልና። ኣሜን። ብዝናይ ዝዕለት ቅዱሳን ኩሎም ወርሓውን ዓመታውን ተኸቢሮም ዝወዓሉ ይቀድሰና መድኃኔ ዓለም ብጸለቶም ብተጋድሎም ድማ ይቕረይ ይበለልና። አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን ለይኩን።